الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. بعد ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. أعوذ بالله من الشيطان الرجيم. እንታይ ሓሊፋ ኣብዚ ቅድመይ ርኢኹሞ? ኣንጭዋ። ኣንጭዋ፣ ኣንጭዋ ሓሳድ እያ ትበሃል። ለብዘበን፣ ከም ለብዘበን ሳመር ኣንጭዋ ዝረኣኹሉ ኣብ ስዊድን የለን ፈጺሙ። ሱብሓነላህ። ኣብ ዝኸድክዎ ብዝወጻኽዎ ኣንጭዋ ኣብ ቅድመይ ትወጽእ። ስሒቐ ኣይተሓዘለይ። በቲ ጽርግያ ሓሊፋ ኣንጭዋ፣ ንመጀመርታ ግዜ ብጽርግያ ኣንጭዋ ትሓልፍ ርእየ። ዋው፣ ዋው፣ ዋው። الله المستعان። ረቢ ይሕፈዘና። ክንቀርእ የድልየና እዩ። بسم الله الرحمن الرحيم. قل أعوذ برب الفلق، من شر ما خلق، ومن شر غاسق إذا وقب، ومن شر النفاثات في العقد، ومن شر حاسد إذا حسد. ሓሳድ ሓያል እዩ። ሓሰዳ ብጣዕሚ ሓያል ሕማቕ ሕማም እዩ። نسأل الله العفو والعافية، نسأل الله السلامة። ረቢ ይሰልመና። ኣልሚን ከምኡ ኢለ ሓንቲ ብቐዳማይ ሓንቲ ሓፍትና ይገልጸላ ነይረ። ምክንያቱ ኖርማል እንዲ ኣለዋ እንዴን ኣብ ኩሉ ቦታ ኣንጭዋ፣ ግን ኣብ ገሊኡ ቦታ ብጣዕሚ ርስሓት ዝበዝሐሉ እየን ዝበዝሓ። ኣብ ስዊድንስ ብዙሕ ኣይትርእን ኢኻ። ለብዘበን ከም ለብዘበን ግን ኣብ ኩሉ ቦታ ዝኸድክዎ ወክ ክገብር ከለኹ ገለ ሕጂ ጽርግያ መኪና ብጣዕሚ ዝገርም እዩ ሓሊፋ። ዝኾነ ኮይኑ፣ ኣብ ሕልሚ ገለ ክትሪኣ ከለኻ ኣንጭዋ፣ ተመን፣ ገለ መለ እዚኦም ኩሎም ሓሳዳት፣ ጸላእቲ፣ ብሕማቕ ዓይኒ ዝሪኡኻ ከምኡታት እዮም። ስለዚ ኖርማል እዩ ከምኡታት ኣብዛ ዓለም። እዚ ኩሉ ዘባእሶ ዘሎ ሰብ ከማነይ ቀንዲ ሓሳዳ እዩ። ካልእ የብሉን። ስለዚ በቲ ናብቲ ርእስተይ ክምለስ ንእሽተይ ንእግሪ መንገደይ ከዕልለኩም ደልየ እየ። ጠፊእኺ ገለ ትብሉኒ ኣለኹ፣ ኣይጠፋእኹን። ከም ዝትርእይዎ ዘለኹም ኩሉ እንዳተኸታተልና ኢና። ኣብ ሕማቕ ኩነታት፣ ኣብ ጽንኩር ኩነታት እዩ ዘሎ ህዝብና። ሕጂ ከምቲ ኩልኹም ደዊልኩም ተዕልሉኒ፣ ጸሎት ንግበር፣ ዱዓ ነብዝሕ እየ ዝብል ዘለኹ። ሕጂ ብጣዕሚ ዱዓ የድልየና እዩ፣ ጸሎት የድልየና እዩ ኩሉ ግዜ። ግን ሕጂ ከኣ ስፔሻሊ፣ እቲ ነገር እንዳበርትዐ ክኸይድ ከሎ፣ ካብ ነቶም ኣብ ዓለም ዘለዎ ዓበይቲ ሓይልታት ዶ መን ዶ ምልማን፣ ካብ ንዕኦም ምልማን፣ ነቲ ሓያል ዝኾነ ጎይታ ለሚንካ፣ ንዕኦም ከምቲ ንሕና እንደልዮ ክገብረልና ዝኽእል ጎይታ ጥራይ እዩ፣ ካልእ ወላ ሓደ የለን። ኣብቲ ንዓና ዝጠቕመና መስመር ከትሕዞም ሓደ ካብኣቶም ኣይፍለጥን። ንዓና ዝጠቅም ነገር ንኽዛረብ ንፈጣሪ ክንልምን ኣለና እምበር፣ ደቂ ሰባት ለሚንካ ትርጉም የብሉን። ስለዚ ንሱ እየ ክብል ደልየ። ሰናይ ስራሕ ከዓ ነብዝሕ፣ ብዛዕባ ሰናይ ስራሕ እየ ክዛረብ ደልየ። ብተኻእለ መጠን ሓገዛት ነውፅኦ፣ ገንዘብ ይኹን፣ ምክንያቱ ነቲ ተሸጊሩ ዘሎ ህዝቢ ምሕጋዝ ንባዕሉ ናብቲ መፍትሒ ዝወስድ እዩ። ኩላትናሲ ብተኻእለ መጠን ሓገዝ ነውፅእ ግዴታና እዩ። ግዴታ፣ ካብ ግዴታ ንላዕሊ ግን ክንገብር ንኽእል ኢና ኢለ እየ ዝኣምን። ስለዚ ከመይ ከ ቀኒኹም? ደሓን ዶ ቀኒኹም? ዳይሬክት ኣትየ፣ በዛ ኣንጭዋ ኣትየኩም። ከመይ ቀኒኹም ከይበልኩም፣ ምክንያቱ ኣይኣተኹን ቀኒየ። ስለዚ ከምዚ እቲ ተኸታታሊ ከማን ትናፍቖ ኢኻ። እቲ ህዝቢ፣ እቲ ዝከታተለካ ሰብ ናፍቖ ኢኻ። ስብሓንላህ። ምክንያቱ ሪሌሽን ጌርና፣ እዚ ነዊሕ እዋን ብሓደ ኮይንናሲ ብዙሕ ሪሌሽን ስለ ዝገበርና፣ እዚ ሪሌሽን ከዓኒ፣ እዚ ርክብ ማለት እዩ። ኣነ ካብቲ ናሃትኩም ርእይቶ ይጽበ፣ ንስኻትኩም ካብቲ ናተይ ርእይቶ ትጽበዩ። ብዙሕ ነገር ኢና ተማሂርና። ዝሓለፈ ዓመት፣ 2013፣ 14 ብናይ ዓድና ተቆጻጽራ፣ በዚ ናይ ኤሮጳ ካጓና 21 ሕጂ ቀሪብና ኣለና ክንውድእ። ኣብዚ ዓመት እዚ ብዙሕ፣ ብዙሕ ነገር ኢና ተማሂርና። ግን ህዝብና ብጣዕሚ ሓያልን ጠንካርን ህዝቢ ከም ዝኾነ የርእየና ኣሎ። እዚ ኩሉ ጥሜትን እዚ ኩሉ ሽግር እንዳሃለወ ግን ቀጥ ኢሉ ኣብቲ ቃልሱ፣ ኣብቲ መስመሩ እዩ ዘሎ። ኩሉ ሰብ፣ ፍትሒ ንህዝብና ስጋብ ዝመጽእ፣ ድምጺ ብተፈላለየ መንገዲ ንኸውን ኣለና። ደሓር ከኣ እታ ናይ ዓረብኛ ጌታቸው ረዳ ተዛረበላ ተርጉምልና ዝበልኩምኒ ሰባት ኣለኹም። ኢንሻኣላህ ክተርጉመልኩም እየ። ያው ግን እቲ ትሕዝቶ ኩሉ ኣብቲ ናይ እንግሊዝ ከይዱ ዝዛረቦ፣ ኣብ ተፈላለየ ሜድያ ዝዛረቦ ከይዱ እዩ ተዛሪብዎ። ግን ኣብዚ ሰዓት እዚ ዘድሊ ነገራት ከኣ ተዛሪቡ ነይሩ ማለት እዩ። ከም ተፈላለየ ዓበይቲ ሕቶ ዝሓተትዎ፣ እንዳ መሽረፈት ከማን ድሮ ከይዶም ድሮ ኣተርጊሞሞ። እዞም ሓሰውቲ በዓል ናይ ንጉሳት ናይ ናይል ኢሎም ዝሕስዉ ዝውዕሉ ከም በዓል ጀማል በሺር ድሮ ተርጊሞሞ ማለት እዮም። ትፈልጥዎ፣ እሱ ከዓ ክትርጉም ከሎ ሓሶት ይውስኸሉ እዩ። ዝኾነ ኮይኑ ግን እቲ ግልፂ ስለ ዝኾነ ብእንግሊዝኛን ብዓረብኛን ስለ ዝኾነ፣ ዳይሬክት እንታይ ሽሙ ይኮነን ነይሩ፣ ዳይሬክት ምትርጓም ስለ ዝነበረ ግን ጽቡቕ እዩ ተዛሪቡ። ግን እንዳሰማዕኩ እቲ ቀንዲ ነጥቢ ሰሚዐ ኣብ ነጥብታት ገይረ ከቕርበልኩም እየ እንሻኣላ። ደንጉየ ግን ኣይተሓዘለይ ብምድንጓየ ማለት እዩ፣ ምክንያቱ ኣይጠዓመንን። ስለዚ እዚ ኣውሪደልኩም ዘለኹ፣ ኩሉ ግዜ ንሕና ክንሰርሕ እንከለና ሲ ካብ ሰብ ክንጽበ የብልናን እየ ክብለኩም ደልየ። ሓደ ሰብ ጽቡቕ ክሰርሕ እንከሎ፣ ኣብ ጽቡቕ ዓላማ ክቃለስ እንከሎ ካብ ሰብ ተስፋ ወይ ካብ ሰብ ምስጋና ክጽበ የብሉን። ኩሉ ግዜ ካብ ረቢ ኢኻ ክትጽበ ዘለካ። ረቢ ከዓ ኣየጥፍኣልካን እዩ። ፍጹም ጽቡቕ ስራሕኻ ፍጹም ንማንም ሰብ ጽቡቕ ስርሑ ኣየጥፍኣሉን እዩ። ኣብ ነብሱ ድዩ ዘርእዮ፣ ኣብ ደቁ ድዩ ዘርእዮ፣ ኣብ ካልእ ድዩ ዘርእዮ፣ ኩሉ ግዜ ጽቡቕ ዝሰርሐ፣ ጽቡቕ ምስራሕ ማለት ንነብስኻ እዩ፣ ንማንም ኣይኮነን። ነታ ሩሕኻ፣ ነታ ንባዕልኻ እዩ እምበር ንማንም ኣይኮነን። ስለዚ እቲ ንሕና ጽቡቕ ስራሕ ክንገብር ከለና ኩሉ ግዜ፣ ምክንያቱ ካብ ደቂ ሰባት ብዙሕ ነገር ክንሰምዕን ክንርኢን ስለ ዝንኽእል፣ ክሕዝኑና ስለ ዝኽእሉ፣ ዲስኣፖይንትድ ክገብሩና ስለ ዝኽእሉ፣ ካብ ሰብ ክትጽበ የብልካን ፍጹም፣ ወላ ሞጎስ ወላ ምስጋና። እንድሕር ካብ ሰብ ትጽበ ኾንካ ኩሉ ግዜ ናይ ሰብ ባርያ ኢኻ ትኸውን። ናይ ፈጣሪ ባርያ ግን ኩሉ ግዜ እታ ንእሽተይ ዝገበርካያ ስራሕ ከይተረፈት ብጣዕሚ እዩ ዘዕብየልካ። ሓንቲ ዝሰራሕካያ፣ ሓንቲ ሓሰና ዝገበርካያ 10 የቕምጠልካ። 10 ዝገበርካዮ 100 ገይሩ የቕምጠልካ። 100 ዝገበርካዮ ክንደይ በቃ ኣድዓፍ ኣድዓፍ ተደራሪቡ የቕምጠልካ። ምክንያቱ ፈጣሪ ከምቲ ናህና ኣረኣእያ ኣይኮነን ዘለዎ። ፍልይ ዝበለ ስለ ዝኾነ፣ ንጽቡቕ ሰሪሕና ንኽንነብር፣ ንኽንከይድ ዝዓለም ፈተና ስለ ዝኾና ንፈተና ኢና መጺና ዘለና። ህዝቢ ትግራይ ወሪድዎ ዘለዎ ፈተና፣ ፈተና በቃ ረቢ ክፈትኖ ደልዩ ከምኡ ገይሩ። ስለዚ ነዚ ፈተና ግን በይንና ኣይኮናን። ብዙሓት ሰባት ኣብዚ ፈተና እዚ ኣትዮም እዮም። ግን መነና ኢና ኣብቲ ፈተና ፈጣሪ ዝፈትዎ ንገብር ዘለና ወይስ ፈጣሪ ዝጸልኦ ንገብር ዘለና? ግን ኣብዛ ፈተና እዚኣ ናይ ጦርነት ናይ ትግራይ ብሙሉእና ኣቲናያ ኣለና። ሓደ ወላ ሓደ ዝወፀ የለን ካብኣ። ጽቡቕ ዝዛረብ፣ ጽቡቕ ዝሰርሕ፣ ሕማቕ ዝዛረብ፣ ሕማቕ ዝሰርሕ፣ ዝድግፍ፣ ዘይድግፍ፣ ዝቃወም፣ እዚኦም ኩሉ ተታሒዙ ኩላህና ኢና ንፍተን ዘለና። ንውልቀ ሰብ ነንውልቀኡ የውመል ቅያማ ክሕተተሉ እዩ። እንታይ ዓይነት ኣረኣእያ እዩ ነይርዎ፣ እንታይ ዓይነት ዘረባ እዩ ተዛሪቡ፣ እዚ ኩሉ ክርእዮ እዩ ማለት እዩ። ሓሊፉ ክጸንሖ እዩ። እቲ ስራሕሲ ሓሊፉ ክጸንሐካ እዩ። ወይ ጽቡቕ ክጸንሐካ እዩ፣ ወይ ሕማቕ ክጸንሐካ እዩ፣ ከምታ ኣሰራርሓኻ ማለት እዩ። ስለዚ ረብል ዓለሚን፣ እምነት ማለት ንጽቡቕ ስራሕ ዝወስድ እምነት ክህልወካ ኣለዎ። ምክንያቱ እቲ ናይ እምነት ዝመጸ ካብ ኩሎም ኣንብያታት ሒዞሞ ዝመጹ እቲ ዓላማ ናሃቱ ሓደ ወዲ ሰብ እቲ ናይ ሸይጣን ሕማቕ ስራሕ ገዲፉ ናብቲ ናይ ፈጣሪ ዝፈትዎ እቶም ኣንብያታት ዘምጽእዎ ስራሕ ንክትከይድ እዩ ወሪዶም። እዞም ኩሎም ኣንብያታት መጻሕፍቲ ወሪዱና፣ እቲ ኩሉ ሃይማኖታት ዝብል ንጽቡቕ ግበር ጥራይ እዩ። ኣይትቕተል፣ ኣይትስረቕ፣ ኣይትሓሱ፣ ኣይትቐሽሽ፣ ኣይተጠፋፍእ፣ ኣይተታልል፣ እዚ ኩሉ ዝብል ኣብ ኩሉ ሃይማኖት ኣሎ እዩ። ማንም ክኽሕዶ ኣይኽእልን እዩ። ስለዚ ነዚ ኸዓ ንሕና ምስቲ እምነትና ናይ ብሓቂ ጥዑይ እምነት እንድሕር ኣለና ኮይኑ፣ ንጽቡቕ መንገዲ ስለ ዝመርሐና፣ ንጽቡቕ ስራሕ ስለ ዝብለና፣ ናብኡ ሰሪሕና ኸዓ ከም ዘይጠፍአና ክንፈልጥ ኣለና። إن الذين آمنوا وعملوا الصالحات إنا لا نضيع أجر من أحسن عملا ኢሉና። እቶም ኣመንቲ ኮይኖም እንደገና ኸዓ ጽቡቕ ስራሕ ዝገብሩ ናይዞም ሰባት እዚኦም ጽቡቕ ዝሰርሕዎ ስራሕ ከቕምጠሎም እየ። ስለዚ ንያኻ መጀመርታ እቲ ክትገብር ከለኻ ስራሕሲ ንመን እየ ዝገብሮ ዘለኹ? ንምንታይ ኢለ እየ ዝገብሮ ዘለኹ? ንሰብ ከመስግነነይ ድዩ? ወላ ፌመስ ክኸውን ድየ? ወላ ገንዘብ ክረኽበሉ ድየ? ወላስ ፈጣሪ ክሕጉስ? እሱ እዩ እቲ መስመር ናበይ እዩ ዝወስደና? ንፈጣሪ ኢለ ዝገብሮ እንድሕር ኮይነ፣ ወዲ ደቂ ሰባት ጽቡቕ ክንሰምዕ ደስ ይብለና፣ ሕማቕ ክንሰምዕ ይሕዝነና። እዚ ኸዓ ባህራዊ እዩ። ናይ ወዲ ሰብ ተፈጥሮ ኖርማል ከምኡ እዩ። ግን ንዕኡ ከማነይ ምስ ነብሱ ውሽጡ ኮይኑ ፋይት ክገብር ኣለዎ። ምክንያቱ ከይጽበ፣ ሰባት ጽቡቕ ኢሎምኒ፣ ሕማቕ ኢሎምኒ ኢሉ መታን ከይጽበ፣ ኩሉ ግዜ ምስ ፈጣሪኡ ኮኔክሽን ገይሩ፣ ንምንታይ እየ ዝገብሮ ዘለኹ? ኣነስ ንመን ክሕጉስ ኢለ እየ ዝገብሮ ዘለኹ? ምክንያቱ የውመል ቅያማ እንድሕር ንፈጣሪ ኢልና፣ ወላ እታ ሶላት ንሰግዳ፣ እንድሕር ንፈጣሪ ኢልና ዘይሰጊድናያ፣ ክንሕተተላ ኢና። ረቢ ይሓተና፣ ንመን ኢልካ ኢኻ ሰጊድካዮ? ንመን ኢልካ ኢኻ ቀሪእኻዮ? ንመን ኢልኪ ኢኺ ተሸፊንኪ ትኸዲ ዘለኺ? በቲ እስልምና ዝብሎ ንመን፣ ንመን ክበሃል ከሎ፣ ያ ረቢ ንዓኻ ይብል ማለት እዩ እቲ ሰብ። እንድሕር ንዕኡ ኢሉ ዘይገበርናዮ እንድሕር ኮይንና፣ ኪድ ሓሳዊ፣ ንሰብ ኢልካ እምበረይ፣ ገንዘብ ኣውጺኻ ክትበሃል እምበረይ፣ ቧእ፣ እዚኣ ደኣ ከምዚ ሃይማኖተኛ ክትበሃል ደሊኻ እምበር ሓሳዊ። ኩሉ እቲ ስራሕና ኣብ ገጽና ይድርበየና ረብል ዓለሚን። ንኸምኡ ንኸይኮነና ከዓኒ እቲ ውሽጥና ኣፅሪና ንፈጣሪ ጥራይ ክንገብር ኣለና። ምክንያቱ ነታ ንዓና ፅባሕ ንጎ ሓሊፋ ፅቡቅ ክንፀንሐና ክንረኽበላ ኢልና እንድሕር ንሰርሕ ኮይንና ኣይንኸስርን ኢና ማለት እዩ። ኣብዚ ናይ ዓለም ኣይትኸስረሉን ኢኻ። ኣብ ኣኼራ ኣብቲ ኩላህና ንራኸበሉ ንፍረደሉ ማለት እዩ። ፈጣሪ ክፈርደና ንስራሕና ስለ ዝኾነ ወላ ሽዑ እውን ኣይንኸስርን ኢና ማለት እዩ። እንድሕር ንሰብ ኢልካ ጌርካዮ፣ እንድሕር ካብ ሰብ ትፅበ ኮንካ፣ ሰብ ጅግና ክብለካ ወይ ድማ ሰብ ሕማቕ ተተዛሪቡ እንድሕር ካብቲ ዓላማኻ ዘውፃእካ እንድሕር ኮይኑ እሞ ንሰብ ኢልካ ትሰርሕ ተኾንካ ካብ ሰብ ደኣኒ ክሳራ እዩ። ኣብዚ ዓለም ከሳራ፣ ኣብ ኣኼራ ከሳራ። ምክንያቱ ኣብዚ ዓለም እውን ከመስግነካ ወላ ፀኒሑ ከማነይ ድሕሪ ቁሩብ እንደገና ክፀርፈካ ኢኻ ትረኽቦ። ስለዚ እቲ ዝበለፀ ካብኦም ምስጋና ከይተፀበኻ ስራሕኻ ንፈጣሪ ኢልካ ተጌርካዮ ግን ፈጣሪ ድማ እንድሕር ስራሕኻ ፈትይዎ ኩሉ ሰብ ከም ዝፈትዎ የግብረልካ። ምክንያቱ ኩሉ ቀልብና ብኢድ ረቢ እዩ። ኩሉ ሰብ ሓንቲ ሓይሊ የብሉን። ነታ ነተንፍሳ ከማን ሓይሊ የብልናን። ስለዚ ስራሕና ንመን ኢና ንሰርሖ ኢልና ኩሉ ግዜ ምስ ነብስና ክንዘራረበሉ ኣለና፣ ክንሓስበሉ ኣለና እየ ክብል ዝደሊ። ትድውሉለይ ኣለኹም፣ ላይፍ ክእትወኩም ኣይክእልን ሕጂ። ስለዚ ከምኡ እየ ክብለኩም ደልየ። እዚኣ ሕፅር ዝበለት መልእኽቲ እየ ክኣቱ ክኢለ። ስጋብ ካልእ መደብ፣ ካልእ ፕሮግራማት የዘጋጅ ኣለኹ። ንዕኡ እውን ጥፍእ ኢለ፣ እንሻኣላህ ፅቡቕ ዝኾነ ነገራት ሒዘ ክመፅእ ተስፋ ይገብር። ብተረፈ በርትዑ እየ ክብለኩም ዝደሊ ኣብቲ ቃልሲ። ብዙሕ ነገር እዩ ዝረኣይን ዝስማዕን ዘሎ። ግን ኣብሽሩ በቃ ተስፋ ክንቆርፅ የብልናን። በቃ በቲ ኩሉ ግዜ ጥንካሬ፣ ኦይ፣ ብስሚላ፣ ተጋግየ በዚ መፅአ። ጥንካሬ ጌርና ማለት እዩ፣ ከምቲ ኩሉ ግዜ ዝለመድናዮ። ሄዶ፣ ሄዶ ይብሉ ስዊድን። ሄዶ ማለት ቻው ማለት እዩ። ኦኬ። ያ። ሶ ጽቡቕ ምሸት ይግበረልኩም። ስጋብ ካልእ መደብ ንራኸብ። ተረፈ፣ ዱዓ ንረስዕ፣ ረብል ዓለሚን ክሕግዘና። ህዝብና ኣብ ሕማቕ ኩነታት እዩ ዘሎ። ብሓቂ ብጣዕሚ የሕዝነካ እዩ። ግን ሞራልና ከየውደቕና ከዓኒ በቃ ብተስፋ፣ ኩሉ ብኢድ ፈጣሪ እዩ። ፈጣሪ ከዓ ክሕግዘና እንዳለመና ተስፋ ይገብር። እዚኣ ክብለኩም ደልየ። ሓደ ሓደ ግዜ ሕፅር ዝበለ መልእኽቲ ፅቡቕ እዩ። ያ። ኦኬ፣ በሉ የቕንየለይ። ፅቡቕ ምሸት። ወኣኽር ዳዕዋና ኣልሓምዱሊላህ ረብል ዓለሚን። እንታይ ኢላ? ሽክረን፣ ሽክረን፣ ሽክረን። ኣንቱም ጥዑም ትዛረቡ ዘለኹም፣ ሓታ ጥዑም ዘረባ ከማን ዝገርመኩም ኣጅር ኣለዎ እዩ። ኣልከሊማ ጠይባ ሰደቃ። ኣባና ጥዕምቲ ዘረባ ከማነ ከም ሰደቃ እዩ ዝሕሰብ። እብትሳመቱከ ፊ ወጅሂ ኣኺከ ሰደቃ። ገጽካ፣ ምኽንያቱ ወዲ ሰብ ከም ኢሉ ኣብ ሓደ መስመር ኣይኸይድን እዩ። ናይ ግድን እንሻኣላህ፣ ዝበለጸ ንኹሉ ጠቓሚ ፕሮግራም ሒዘ ክመጽእ። ምኽንያቱ ሓደ ሓደ ግዜ ኮፍ ኢልካ ሓሲብካ፣ ካብቲ ዝሓለፈ ተማሂርካ፣ ምኽንያቱ ንሕና ኩሉ ግዜ ደቂ ሰባት ስጋብ ዝኾንና፣ ሙሉእ ሙሉእ ትኽክል ኣይንሰርሕ ኢና፣ ጉድለታት ኣለዎ። ሓደ ሓደ ግዜ ሓሲብካ ዘይትዛረበሉ፣ ሓደ ሓደ ግዜ ብስምዒት ትሓስቦ ኣሎ። ንሕና ሓታ ብስምዒትና ከይንኸይድ ከማን ተኸልኪልና ኢና። ግን ምስቲ ሽግር ዝነበረ ኣነ ኣብዚ 10 ወርሒ ከማን ብጣዕሚ እየ ስምዒታዊት ኮይነ፣ ሚዛናዊት ዘይኮንኩ ክኸውን ይኽእል እየ ኣብ ብዙሕ ነገራት። እዚ ክብል ከለኹ ከኣ ንዓይ ጠቓሚ ስለ ዝኾነ፣ ተማሂረ ካብቲ ዝሓለፈ ዝበለጸ ከቕርብ ስለ ዝደሊ፣ ብዙሕ ተኸታታላይ ከኣ፣ ተፈላለየ ኢንትረስት ዘለዎ ተኸታታላይ ስለ ዘለኒ፣ ብሃይማኖት ዝደሊ ተኸታታላይ ኣለኒ፣ ብናይ ሃገር ዝከታተል ኣሎ፣ ብናይ ቆልዑት ኣተዓባብያ ናይ ፔዳጎጊ ክመሃር ዝደሊ ተኸታታላይ ኣለኒ። ኣልሓምዱሊላህ፣ እዚ ዓቢ ንዕማ እዩ፣ ዓቢ ጸጋ እዩ ኣነ ዘለኒ፣ ብረቢ ዝሃበኒ ማለት እዩ። ብተፈላለየ መንገዲ ገይረ ሰርቪስ ነቲ ሕብረተሰብና ማለት እዩ፣ ንጽቡቕ ንሰናይ ነገር ክሰርሕ ይደሊ እየ። ንዓኹም ኢለ ዘይኮንኩ ነታ ነብሰይ ኢለ፣ መታን ፈጣሪ ክሕጎሰለይ፣ እቲ ጽቡቕ ዝሰራሕክዎ ከኣ ተራፊ ኮይኑ፣ ጠቓሚ ኮይኑ ንህዝቢ፣ ንኹሉ ኣህዛባት፣ ጽባሕ ንግሆ ክሕጎሰሉ ዮም ኣልቅያማ። ምኽንያቱ ዘሕዝነኒ ስራሕ ክሰርሕ ኣይደልን እየ። ግን ተመሊሰ ክሪኦ ከለኹ ኣብዚ ጦርነት ካብ ዝጅምር ብጣዕሚ ስምዒታዊት ኮይነ እየ ሰሪሐ። ግን እቲ ስምዒታዊት ምዃነይ እውን ገሊኡ ኣብ ቦትኡ ኣሎ እዩ፣ ገሊኡ ድማ ምናልባት ጎደሎ ክህልዎ ክእል እዩ። ስለዚ ሓደ ሓደ ግዜ ኮፍ ኢልካ ኣናላይዝ ምግባር ንኹሉ ነገር ጠቓሚ ስለ ዝኾነ፣ ኣብዚ ሎሚ ቅነ ጠፊኤዮ ዝቐንኹ ብጣዕሚ ጠቒሙኒ ኣሎ። ጽቡቕ ሓድሽ ኣይድያ ከኣ ሓሳባት ንኽፈጥር ገይሩኒ ኣሎ። ቅድሚ ሕጂ እውን ነይሩ እዩ፣ ገብሮ እንዳበልኩ ዝሓሰብክዎ ኣጋጣሚ ጦርነት መጺኡ ተቋረጸ። ስለዚ ብዙሕ ክነግረኩም ኣይደልን እየ ሕጂ። እንሻኣላህ ብተግባር ክነውዕሎ ተስፋ ይገብር። የቐንየለይ። ኣብዚ ሓንቲ ዝፈትዋ ሓፍተይ ይርኢ ኣለኹ ብላዕሊ። እንኳዕ ደሓን መጻኺ ክብለኪ ይደሊ። ፈሊጥክለኺ መን ምዃንኪ፣ ሽምኪ ከይጸራሕኩ። ብጣዕሚ ዘኽብራ ሓፍተይ እያ። ክብርቲ ዝኾነት፣ ኩሉ ግዜ ኣብ ጎነይ ጠጠው ኢላ ሞራል ትህበኒ፣ ኣጆኺ ትብለኒ። ካብ መጀመርታ ጦርነት ጀሚራ ስጋብ ሕጂ ማለት እዩ። ከምዚ ክሪኣ ከለኹ ኣብዚ ምእታዋ ብጣዕሚ ደስ ይብለኒ። ፈሊጣ ኣላ፣ ኣብ ርሑቕ ዓዲ ትቕመጥ እያ። ስለዚ ኩልኹም ተኸታተልተይ ብጣዕሚ እየ ዘመስግን። ንስኻትኩም እውን ምምጻእኩም ደስ እዩ ዝብለኒ። ሸር በልዎ፣ ንኹሉ ሰብ ሸር በልዎ። ስለዚ ንኹሉ ሰብ ከዓ፣ ንእግሪ መንገደይ ከዓ ሎማዓንቲ ጅምዓት ምሸት እዩ፣ ጽቡቕ እዩ። ኣብዚ ዱዓ ዝቕበለሉ ሰዓት ስለ ዝኾነ፣ መቕሪብ ግዜ ስለ ዝኾነ፣ ፈሊጠን ከይፈለጥኩ ዘቐየምክዎ ሰብ፣ ኣብቲ ናይ ትግራይ ክዛረብ ከለኹ ማለት እዩ፣ ዝተቐየመ ሰብ ቅር ዝበሎ ይቕረ ክብለኒ ተስፋ ይገብር። ይሓተኩም ንኹሉ ሰብ፣ ንኹሉ ሰብ፣ ብሕልፊ ኣብ ስምዒት ኮንካ፣ ብተፈላለየ ነገር ዝተሰምዖ ሰብ ብዙሕ ኣሎ እዩ። ዝደወልኩምለይ፣ ዝተዛረብኩምኒ፣ ሓደ ሓደ፣ ምኽንያቱ ንሕና እኮ ካብ ክልቲኡ ኢና ንውለድ፣ ካብቲ ንውለድ ክልቲኡ ሃይማኖት ኣለና፣ ከምዚ ክትብል ኣለኺ ኢልኩም ብዙሓት ዝደወልኩምለይ ኣለኹም ኢኹም፣ ፈልጥ እየ። ግን ተራዳዲእና ኢና፣ ብቴሌፎን ክትዛረቡ ከለኹም ደዊልኩም ምሳይ ተራዳዲእና ኢና ንወፅእ፣ ኣልሓምዱሊላህ። ግን ምስዚ ኩሉ ግን ይቕረ ምሕታት ምንም ትኸስረሉ ነገር የለን። ምኽንያቱ ረቢ ዝፈትዎ ስራሕ ስለ ዝኾነ፣ ይቕረ ምሕታተይ ንዓይ ምሽናፍ ኣይኮነን። ነታ ነፍስኻ ምሽናፍ እያ። ኣነ ነታ ነፍሰይ ጌጋ ከም ትገብር ስለ ዝኣምን፣ ነታ ነፍሰይ ከሸንፋ ስለ ዝደሊ፣ ይቕረ ምሕታት የድልየኒ። ምኽንያቱ ኣብ ዓለም ከለኻ ይቕረ ተሓቲትካ እዩ እምበር፣ ተሞይትካ ዝተቐየመልካ ሰብ ተልዩ ጽቡቕ ስለ ዘይኮነ፣ ከምኡ ክብል ይደሊ። ስለዚ የቐንየለይ፣ ጽቡቕ ምሸት። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. እዚኦም ተምላስ ትገብሩ ዘለኹም ብሎክ፣ ብሎክ፣ ብሎክ የቐንዮም። ሳላ ብሎክ ሽግር የብልናን። ከይፈተወ ዝኣተወ ይውፃእ ይኺድ። ኦኬ፣ ያላ፣ السلام عليكم ورحمة الله።